ሰላም፣ ከመይ ጸኒሕኩም ዝኸበርኩም ሰማዕትና? ትሕዝቶ መደብ መቓልሕ ስፖርት ይፍልም ኣሎ። ምክትታልኩም ናይ ወትሩ ዕድሜና እዩ። ክቡራት ሰማዕትና፣ ኣብ ናይ ዝሓለፈ ሰሙን መደብ መቓልሕ ስፖርት ዝኽርቶም ስሙያት ስፖርታውያን ኣብ ትሕቲ ዝብል ኣርእስቲ ምስ ኦሎምፒካዊ ተቐዳዳማይ ብሽክለታ የማነ ተኸስተ ዘላለ ትሕዝቶ ኣቕሪብና ምንባርና ዝዝከር እዩ። ንሎሚ ድማ ምስ ተጻዋታይ ኩዕሶ እግሪ ነበር ኤፍሬም መለስ ወዲ ኣልጫ ዘላለ ትሕዝቶ ክህልወና እዩ። ኣዳላዊ እዚ መደብ ኣባል ህዝባዊ ርክባት ፖሊስ ኤርትራ ኤርምያስ ኣስፍሃ እዩ። ናብ ምሉእ ትሕዝትኡ ከስግረኩም። ተጻዋታይ ኩዕሶ እግሪ ነበር ኤፍሬም መለስ ንዝመጸቶ ኩዕሶ ብኣፍ ልቡ ናይ ምቁጽጻር ልዑል ብቕዓት ዝነበሮ፣ ውዱኣት ኩዕሶ ኣጠዓዒሙ ንደቂ ጋንትኡ መዚኑ ዘቐብል፣ ብቴክኒክ ልዑል ክእለት ዝውንን፣ ኩዕሶ ብተሪር ቅላዕ ቀሊዑን ብርእሲ ገጩን ዘድምዕ፣ ምሉእ ብቕዓት ኩዕሶ እግሪ ዝነበሮ ሓያል ኣጥቃዓይ ጋንታ ኣልታሕርን ሃገራዊት ጋንታን ዝነበረ ተጻዋታይ እዩ። እዚ ዝያዳ ብወዲ ኣልጫ ዝብል ሳጓ ዝልለ ተጻዋታይ ኣብ 1973 ኣብ ከባቢ ኣባሻወል ዕዳጋ ሓሙስ እዩ ተወሊዱ ዓብዩ። ኤፍሬም ተወሊዱ ዝዓበየሉ ከባቢ ዕዳጋ ሓሙስ ብርክት ዝበሉ ፍሉጣት ተጻወትቲ ኩዕሶ እግሪ ናይ ቀዳማይ ዲቪዥን ዝቕመጥሉ ብምንባሩ በቶም ተጻወትቲ ተጸልዩ ኣብ ጸወታ ኩዕሶ እግሪ ተገዳስነት ከሕድር ጀመረ። ጸወታ ኩዕሶ እግሪ ብናይ ሓበሻ ኩዕሶ ኣብ ዝጀመረሉ ድማ ፍሉይ ተውህቦ ናይ ኩዕሶ እግሪ ምጽዋት ከም ዝነበሮ ተጋህደ። ብድሕሪ ናይ ገዛውቲ ጸወታ ድማ ኣብ ናይ ቀበሌ ተባሂሉ ዝጽዋዕ ዝነበረ ግጥም ንኣባሻውል ወኪሉ ተጻወተ። ጎኒ ጎኒ ናይዚ ኸኣ ናይታ ካልኣይ ደረጃ ዝመሃረላ ዝነበረ ቤት ትምህርቲ ሰማእታት ወኪሉ ይጻወት ነይሩ እዩ። ኣብዚ እውን ካብቶም ሓያላትን ንፉዓትን ተጻወትቲ ነበረ። ሽዑ ብመሳጢ ክእለቱ ዝተሳሕበ ባሻ ነጋሲ ዝተባህለ ደጋፊ ክለብ ኣልታሕሪር ማለት ፖሊስ ዝነበረ ንኤፍሬም ናብኣ ከም ዝጽንበር ገበሮ። ኤፍሬም ኣብ ኣልታሕሪር ዝተቐበሎ ኣሰልጣኒ ገዛኢ ተስፋጋብር ንኤፍሬም ኣብ ልምምድ ምስ ተዓዘቦ ከም ቀዋሚ ተሰላፊ ንሜዳ ከውርዶ ዓይኑ ኣይሓሰየን። ኣብ ሓጺር ግዜ ማለት ድሕሪ ሓደ ሰሙን ኤፍሬም ወዲ ኣልጫ ማልያ ክለብ ኣልታሕሪር ለቢሱ ሳዕሪ ስታድዮም ኣስመራ ረገጸ። ኤፍሬም ብቕልጡፍ ምዕባለ ኣብ 1987 ናይ መንእሰያት ኤርትራ ተመሪጹ ናብ ኣዲስ ኣበባ ኣምርሐ። ኣብ ኣዲስ ኣበባ እውን ድንቂ ዝኾነ ብቕዓት ኣንጸባረቐ። በዚ ኸኣ ኦሜላ እትበሃል ናይ ኣዲስ ኣበባ ናይ ፖሊስ ጋንታ ንኤፍሬምን ካልኦት ደቂ ጋንትኡን ኣብ ሕቑፋ ጸንበረቶም። ምስታ ጋንታ ነዊሕ ከይጸንሐ ግና ኣብ 1991 ናጽነት መላእ ሃገርና ስለ ዝተበሰረ ኤፍሬም ናብ ሃገሩ ብቕልጡፍ ብምምላስ ናብታ ኣደ ጋንትኡ ዝኾነት ኣልታሕሪር እንደገና ተጸንቢሩ ጸወታ ኩዕሶ እግሪ ቀጸለ። ድሕሪ ናጽነት ንክለብ ኣልታሕሪር ብርክት ዝበሉ ዋናጩ ኣብ ምልዓል ዓቢ ኣስተዋጽኦ ዝገበረ ወዲ ኣልጫ ብብሱል ቴክኒካዊ ክእለት ንዝኾነ ጸዋታይ ኣሽኪዑ ብምሕላፍ ፍሉይ ሸቶታት ዘመዝግብ ዝነበረ እዩ። ሓደ እዋን ኣልታሕሪር ኣንጻር ክለብ ምድላው ምግቢ ኣብ እትገጥመሉ ዝነበረት ጸወታ ነቲ ሓያል ሓላውዳት ዝነበረ ገርግሽ ደበሳይ ብታኬት ዘመዝገበሉ ሸቶን ከምኡውን ኣብ 1989 ካብ ኢድ ሓላውዳት ቀይሕ ባሕሪ ብርእሱ መንጢሉ ዘመዝገባ ሸቶ ካብተን ዝነኣዳ ተዘከርቲ ሸቶታት እየን። ብኣካላዊ ብቕዓቱ እውን ምሉእን ማራኽን ዝነበረ ኤፍሬም ምስ ሃገራዊት ጋንታ ኤርትራ ኮይኑ ናብ ሱዳን፣ ግብጽን ኬንያን ዝኣመሰላ ሃገራት ብምጋሽ ዝነኣድ ተራ ተጻዊቱ እዩ። ኤፍሬም ክሳብ 2005 ጸወታ ኩዕሶ እግሪ ብዘይ ምቁራጽ ተጻዊቱ እዩ። ኣብዚ ናይ ጸወታ ዘመኑ ንንኣሽቱን ዓበይትን ብማዕረ ዝርኢ፣ ናብ ጋንትኡ ዝተጸንበረ ንእሽተይ ተጻዋታይ ሓንጎፋይ ኢሉ ዝቕበል፣ ዘጥርዮ ሓድሽ ክእለት ጸወታ ንደቂ ጋንትኡ ከካፍል ድሕር ዘይብል፣ ኮታስ ብዲሲፕሊኑ ከም ኣብነት ዝጥቀስ ከም ዝነበረ ናይ ነዊሕ እዋን ዓርኩን ወዲ ጋንትኡን ሓላውዳት ክለብ ኣልታሕሪር ሳሙኤል ደስታ ይጠቅስ። ኤፍሬም ወዲ ኣልጫ ብዝሓደሮ ሕማም ኣብ ግንቦት 2005 ኣብ ኣስመራ እዩ ዓሪፉ። ኤፍሬም ብሰንኪ ዝነበሮ ክቱር ስምዒት ኩዕሶ እግሪ ወላ ተጸሊእዎ ማለት ሓሚሙ ከሎ እዩ ዘንጸባርቖ ነይሩ። ኣብዚ እዋን ብብሉጻት ተጻወትቲ ዓለምና ዝኾኑ ሮናልዶን ሜሲን ዝንጸባረቕ ዘሎ ቴክኒካዊ ክእለት ጸወታ ኩዕሶ እግሪ ነፍስሄር ኤፍሬም ኣብ ናይ ጸወታ ዘመኑ የንጸባርቖ ምንባሩ ሽዑ ዝዕዘብዎ ዝነበሩ ኣፍቀርቲ ስፖርት ኩዕሶ እግሪ ዝምስክርዎ እዩ። ነፍስሄር ኤፍሬም መለስን ነፍስሄር ዮሃንስ ዘሚካኤልን ዝለብስዋ ዝነበሩ ቁጽሪ 2 ማልያ ኣብ ክለብ ኣልታሕሪር ብዝኾነ ጸዋታይ ከይተለበሰት ከም መዘከርታ ተሓዚኣ ትርከብ። ስም እዞም ብሉጻት ተጻወትቲ ድማ ክሳብ ሎሚ እናተዘከረ ይነብር ኣሎ። ንዝኽሮም ከኣ ስእሎም ኣብ መዘናግዒ ማእከል ክለብ ኣልታሕሪር ብዓቢ ተወቂሩ ይርከብ። ብዘይካዚ ደቂ ጋንትኦም ገዳይም ተጻወትቲ ጋንታ ፖሊስ ኣብ መንበሪ ቤት ገዲም ተጻዋታይ ኣለም ረዳ ዓመት ዓመት ብፍላይ ኣብ ቅንያት በዓል ናጽነት ብዝተፈላለዩ መሰናድኦታት ከም ዝዝክርዎ ዝፍለጥ እዩ። ስፖርት። ስፖርት። ዝኸበርኩም። ዝኸበርኩም ተኸታተልትና፣ ምስ ስሙያት ስፖርታውያን ሃገርና ዘላሊ ትሕዝቶ መደብ ኣብዚ ኣየብቅዐን። ኣብ ዝመጽእ ሰሙን እውን ዝተፈለየ ትሕዝቶ ክህልወና እዩ። ኣብ ውድድር ፕሪምየር ሊግ ዝለዓሉ ኣመዝገብቲ ሸቶ ኮይኖም ወርቂ ጫማ ንምዕዋት ዝወዳደሩ ዘለዉ ብቐዳምነት ዝጥቀስ ኣብዚ ወቕቲ ካልእ መሳጢ ናይ ጸወታ ግዜ ዘሕልፍ ዘሎ፣ ክሳዕ ሕጂ ድማ 23 ሸቶታት ብምምዝጋብ መሪሕነት ሒዙ ዝርከብን ተጻዋታይ ጂሚ ቫርዲ እዩ። እዚ ናይ ሌስተር ሲቲ ኮኾብ ኣብ ናይ ጸወታ ዘመኑ ኣብ ዝሓለፈ ቀረባ እዋን ናይዚ ሊግ ናይ 100 ሸቶታት ክብሪ ከም ዝሰገሮ ዝፍለጥ እዩ። ናይ ኣርሰናል ፒየር ኤሜሪክ ኣቡሜያንግን ናይ ሳውዝሃምፕተን ዳኒ ኢንግስን ብ20 ሸቶታት ከምኡውን ብሉጽ ናይ ሊቨርፑል መሓመድ ሳላሕ ብ19 ሸቶታት ሓደ ድሕሪ ሓደ ንቫርዲ ዝኽተልዎ ዘለዉ ተጻወትቲ እዮም። ሳዲዮ ማነ፣ ራውል ጂሚነዝ፣ ራሂም ስተርሊን፣ ማርኮስ ራሽፎርድን ኣንቶኒ ማርሻልን ነፍሲ ወከፎም 17፣ ሰርጂዮ ኣጉዌሮ 16፣ ሃሪ ኬን 15 ከምኡውን ታሚ ኣብርሃም ብ14 ሸቶታት ይስዕቡ። ኣብ መስርሕ ምስግጋር ተጻወትቲ ምስ ንሰግር፣ ፕሬዚደንት ሪያል ማድሪድ ፍሎረንቲኖ ፔሬዝ ስጳኛዊ ተኸላኻላይ ሪያል ማድሪድ ሰርጂዮ ራሞስ ናይ ጸወታ ዘመኑ ኣብ ማድሪድ ከም ዝዛዘም ተዛሪቡ ኢላ ጎል ስፖርት። ንሱ ነዚ ዝብል ዘሎ ራሞስ ብቐዋምነት እናተሰለፈ ንመበል 34 ግዜ ሪያል ማድሪድ ዘውዲ ላሊጋ ስጳኛ ክትደፍእ ስለ ዘብቅዐ እዩ። እዚ ወዲ 34 ዓመት ተኸላኻሊ ዝመጽእ ዓመት ውዕሉ ከም ዘበቅዕ ዝፍለጥ ኮይኑ፣ ዋላ እኳ ህላወ ራሞስ ወሳንነት ፔሬዝ ኣገዳስነት እንተሃለዎ፣ እዚ ፕሬዚደንት ፍሎረንቲኖ ፔሬዝ ግን ንራሞስ ኣብ ማድሪድ ናይ ጸወታ ዘመኑ ክዛዘም ድላይ ከም ዘለዎ እዩ ዝዛረብ ዘሎ። ራሞስ ካብ ማድሪድ ምስ ዝወጽእ ናብ ቻይና ክኸይድ ከም ዝኽእል ክግለጽ ጸኒሑ እዩ። ኣካፋሊ ባየር ሙኒክ ቲያጎ ምስ ሊቨርፑል ክፍርም ከም ዝተሰማምዐ ጎል ስፖርት ሓቢራ። እዚ ኣካፋሊ ዋላ እኳ ምስ ሊቨርፑል ክጻወት ድሌት ከም ዘለዎ እንተሓበረ፣ ሊቨርፑልን ባየር ሙኒክን ግን ንዋጋ እዚ ተጻዋታይ ገና ከም ዘይተዘራረባ እዩ ዝግለጽ ዘሎ። ባየር 36 ሚልዮን ዩሮ ከም ዝኾነ እኳ እንተሓበረት፣ ሊቨርፑል ግን 22 ሚልዮን ዩሮ እያ ቀሪባ ዘላ። ወዲ 17 ዓመት ተጻዋታይ በርሚንግሃም ሲቲ ጁድ ቤሊንግሃም ናብ ጀርመን ተጓዒዙ ምስ ቦሩስያ ዶርትሙንድ ናይ ጥዕና ምርመራ ከም ዝገበረ ስካይ ስፖርት ገሊጻ። እዚ ወዲ 21 ዓመት ኣከፋፋሊ ምስ ማንቸስተር ዩናይትድ ይለዓል ከም ዝነበረ ዝዝከር ኮይኑ፣ ንሱ ግን ንቦሩስያ ዶርትሙንድ ከም ዝመረጸ እዩ ዝሕበር ዘሎ። ነበር ኣሰልጣኒ ቶተንሃም ማውሪሽዮ ፖቸቲኖ ኣብዚ ክረምቲ ኣሰልጣኒ ክፍርማ መደብ እንተሒዘን ብክለባት ሰሪያ ኢጣልያ ኢንተር ሚላንን ጁቨንቱስን ይድለ ከም ዘሎ ጎል ስፖርት ሓቢራ። እዚ ኣርጀንቲናዊ ኣሰልጣኒ እዚ ኣብ ኢጣልያ ብብቕዓቱ ይድነቕ ከም ዝኾነ ዝፍለጥ ኮይኑ፣ ንሱ ግን ንፕሪምየር ሊግ ዓዲ እንግሊዝ ከም ዝመርጽ እዩ ዝሕበር። ዝኾነ ኣጥቃዓይ ናብ ሊግ ፈረንሳ ምስ ዝኸይድ ዝለዓለ ተኽእሎ ኣብቲ ሊግ ናይ ዝነውሐ ናይ ምጽናሕ ግዜ ከም ዘለዎ ዝድምደም እዩ። እንሆ ድማ ፈረንሳዊት ክለብ PSG ንብራዚላዊ ኣጥቃዓይ ኔይማር ኣብታ ክለብ ንተወሳኺ ዓመታት ንምጽናሕ ዝርርብ ከም ዝጀመረት ጎል ስፖርት ኣፍሊጣ። እዚ ብራዚላዊ ምስ PSG ዘጽንሖ ውዕል ክሳብ 2022 ከም ዘለዎ ዝፍለጥ ኮይኑ፣ ነበር ክለቡ ባርሴሎና ኣብዚ ክረምቲ ናብ ሕቑፋ ንምምላስ ትጽዕር ከም ዘላ እውን ክግለጽ ጸኒሑ እዩ። ክለቡ PSG ግን ካብ ኣገልግሎቱ እትረኽቦ ብዙሕ ረብሓ ስለ ዘለዋ፣ ንኔይማር ንምትራፍ ተካይዶ ዘላ ዝርርብ ኣወንታዊ ውጽኢት ተረኺብዎ ከም ዘሎ ጎል ወሲኻ ሓቢራ። ወዲ 29 ዓመት ናይ ክንፊ ኣጥቃዓይ ጀርመናዊ ኣንድሬ ሾርሌ ናይ ኩዕሶ እግሪ ዘመኑ ከም ዘብቅዐ ተዛሪቡ ኢላ ጎል ስፖርት። እዚ ተዓዋቲ ዋንጫ ዓለም 2014 ዝኾነ ጀርመናዊ ናይ ክንፊ ኣጥቃዓይ ነታ መዕወቲ ሸቶ ሃገሩ ኣንጻር ኣርጀንቲና ንማሪዮ ጎተስ ከም ዘቐበሎ ዝፍለጥ እዩ። ኣንድሬ ሸርሌ ምስ ክለባት ሜይዝ፣ ባየር ሌቨርኩሰን፣ ቸልሲ፣ ወልፍስበርግ፣ ቦሩስያ ዶርትመንድ ከምኡውን ብልቓሕ ምስ ፉልሃምን ስፓርታክ ሞስኮውን ከም ተጻወተ ናይ ኩዕሶ እግሪ ዘመኑ ታሪኽ የነጽር። እዚ ወዲ 29 ዓመት ኣንድሬ ሸርሌ እምበኣር ምስ ክለብ ዶርትመንድ ክጻወት ከም ዝጸንሐ ዝፍለጥ ኮይኑ፣ ኣብ ወርሒ ግንቦት ናይ 2019 ግን ብሰንኪ መጉዳእቲ ካብ ጸወታ ርሒቑ ከም ዝጸንሐ ዝዝከር እዩ። ኣብ ናይ ዓመተ 2019 2020 ድማ ዝኾነ ጸወታ ኣይካየደን። ብመስበርትን ካልእን ተሓዊስዎ ድማ እዩ እዚ ጀርመናዊ ናይ ክንፊ ኣጥቃዓይ ጫምኡ ሰቒሉ ዘሎ። ሰሜን ለንደናዊት ክለብ ቶተንሃም ንኣከፋፋሊ ወዲ 15 ዓመት ዊጋን ኣትሌቲክ ክተፈርም ኣብ ጥርዚ በጺሓ ከም ዘላ ዴይሊ ሜይል ሓቢራ። እዚ ወዲ 15 ዓመት ኣከፋፋሊ እምበኣር ካብ ሊቨርፑል ድሕሪ ምፍናው እዩ ምስ ዊጋን ኣትሌቲክ ክጻወት ጸኒሑ። ኣብ ናይ FA ዩዝ ካፕ ድማ ዝነኣድ ብቕዓት ከንጸባርቕ ጸኒሑ እዩ። ኣብ ልዕሊ ቶተንሃም ድማ 2-0 ተዓዊቱ ነይሩ እዩ። ዲቫይን ኣብ ናይ ትሕቲ 23 ዓመት ምስ ዊጋን ኣትሌቲክ ክጻወት ከም ዝጸንሐ ዝፍለጥ ኮይኑ፣ ነዛ ሰሜን ለንደናዊት ክለብ ናይ ኣስታት 500,000 ዶላር ከኽፍላ ከም ዝኽእል ዝግመት እዩ። ነበር ተጻዋታይ ማንቸስተር ዩናይትድ ሪያን ጊግስ ማንቸስተር ዩናይትድ ንማንቸስተር ሲቲን ሌስተር ሲቲን ከምኡውን ሊቨርፑልን ቸልሲን በዲሃ ጽዋእ ክትዓትር እንተኾይና ተወሳኺ ሰለስተ ተጻወትቲ ምፍራም ከም ዘድልያ ተዛሪቡ ኢላ ጎል ስፖርት። ማንቸስተር ዩናይትድ ኣብ ትሕቲ ኦሊ ጉናር ሶልሻየር ገና ኣብ ትሕቲ መስርሕ ህንጸት ከም ትርከብ ዝፍለጥ ኮይኑ፣ እዚ ነበር ተጻዋታይ ሪያን ጊግስ ማንቸስተር ዩናይትድ ኣብ ዝመጽእ ዓመት በዳሂት ክትከውን እንተኾይና ተወሰኽቲ ተጻወትቲ ከም ዘድልይዋ እዩ ሓቢሩ ዘሎ። ቤልጂማዊ ኣከፋፋሊ ማንቸስተር ሲቲ ኬቨን ደብሮይነ ኣብ ማንቸስተር ሲቲ ሓድሽ ውዕል ክፍርም ድሉው ከም ዘሎ ሜትሮ ስፖርት ሓቢራ። እዚ ቤልጂማዊ ኣከፋፋሊ ንዝብል ዘሎ ድሕሪ ማንቸስተር ሲቲ ብዩኤፋ ናይ ዝመጽእ 2 ዓመት ምእጋድ ተሳታፍነት ቻምፒየንስ ሊግ ውዱቕ ኮይኑ ምትራፍ እዩ። ናይ ማእከል ተኸላኸሊ ወዲ 27 ዓመት ክለብ ቸልሲ ኣንቶኒዮ ሮድሪገር ኣብ ቸልሲ መጻኢኡ ከም ዘይነጸረ ዴይሊ ሜይል ሓቢራ። ሮድሪገር ክሳብ ወርሒ ሰነ 2022 ዘጽንሖ ውዕል ከም ዘለዎ ዝፍለጥ ኮይኑ፣ ክሳብ ሕጂ ግን ካብ ቸልሲ ዝኾነ ውዕል ኣይተቐበለን ዘሎ። ሎሚ ቀዳም ግጥም ፍርቂ ፍጻሜ ውድድር ዋንጫ ኤፍኤ ክሰላሰል እዩ። ኣርሰናልን ማንቸስተር ሲቲን ድማ ናይዚ ውድድር ጸወትአን ከካይዳ እየን። ማንቸስተር ሲቲ ብዘይካ ዋንጫ ሊግ ንኤፍኤ ካፕ ብምጭባጥ ናይዚ ወቕቲ ካልኣይቲ ዘቤታዊት ጽዋእ ናብ ከብሓ ንምእታው፣ ከምኡውን ኣርሰናል መበል 14 ዋንጫ ኤፍኤ ካፕ ንምዕዋት፣ በዚ ቢላ ድማ ኣብ ናይ ዝመጽእ ዓመት ውድድር ኤሮፕያን ሊግ ናይ ምስታፋ ተኽእሎ ንምውሓስ እየን ነዚ ግጥም ተዳልየን ዝርከባ። ሲቲ ንኣርሰናል ኣብ ዝሓለፈ ርክበን ክትዕወተላ ክኢላ ከም ዝነበረት ዝዝከር ኮይኑ፣ ኣብዚ ናይ ሎሚ ጸወታ እውን ዋላ እኳ ሲቲ ክትስዕር ግምት እንተሃለወ፣ ኣርሰናል ግን ንሲቲ ክትፍትና ተስፋ ተነቢሩላ ኣሎ። ኣሰልጣኒ ኣርሰናል ኣርቴታ ነዚ ናይ ሎሚ ግጥም ኢሉ ኣብቲ ብረቡዕ ኣንጻር ሊቨርፑል ዝተኻየደ ጸወታ ንኣገደስቲ ተጻወቱ ኣብቲ ዝነበረ ግጥም ንዝተወሰነ ግዜ ጥራይ ክጻወቱ እዩ ገይርዎም። ናይ ሎሚ ርክብ ክልቲአን ክለባት መበል 199 ግዜ እዩ ክቑጽር። ኣብዚ ግጥማት እምበኣር ሲቲ ን57 ጸወታታት ክትዕወት እንከላ፣ ኣርሰናል ድማ 96 ግዜ ብምዕዋት ጸብለል ኢላ ትርከብ። እዚ ከምዚ ኢሉ እንከሎ፣ ማንቸስተር ዩናይትድን ቸልሲን እውን ብወገነን ጽባሕ ሰንበት ኣብ ውድድር ፍርቂ ፍጻሜ ኤፍኤ ካፕ ክጽመዳ እየን። እዘን ክልተ ክለባት ኣብ ውድድር ፕሪምየር ሊግ ምስ ብሉጻት ኣርባዕተ መን ዛዘመ ንዝብል ቅልሰን ኣብዚ ቀዳመ ሰንበት ንድሕሪት ገዲፈን እየን ነንሕድሕደን ክፋለማ። ቸልሲ ኣብ ሳልሳይ ከምኡውን ዩናይትድ ኣብ ሓምሻይ ደረጃ ብምዃን እየን ብእንኮ ነጥቢ ጥራይ ተፈላለየን ኣብቲ ኣብ ውድድር ሻምፒዮንስ ሊግ መን ተጸንበረ ዝካየድ ዘሎ ህልኽ ኮይነን ናብ ግጥም ፍጻሜ ኤፍኤ ካፕ መን ሰገረ ኣብ ዝብል ካልኣይ ጽምዶ ዝርከባ ዘለዋ። ኣብ ክለባቶም ኮኸባት ተጻወቲ ዝነበሩ ናይ ሕጂ ኣሰልጠንቲ እዘን ክለባት ሶልሻየርን ላምፓርድን ኣብ ሕድሕድ ርክቦም ሶልሻየር እዩ ላዕለዋይ ኢድ ሒዙ ዘሎ። ብዘይካዚ ኣብ መጉዳእቲ ዝርከቡ ሉክ ሻውን ብራንዳን ዊልያምስን ጽባሕ ናብ ጸወታ ክምለሱ ብሶልሻየር ተስፋ ተነቢሩሎም ኣሎ። ብወገን ቸልሲ ድማ ንጎሎ ካንተ ካብ መጉዳእቲ ሓዊ ኣብ ጸወታ ክህሉ ተስፋ ግበር። ቸልሲ ዋላ እኳ ኣብ ሰሌዳ መድረኽ ፕሪምየር ሊግ ንዩናይትድ በሊጻታ እንተሃለወት፣ ኣብዚ ወቕቲ ጥራይ ግን ዩናይትድ ሰለስተ ግዜ ንሰማያውያን ብምርታዓን ህሉው ብቕዓታን ደሚርካ ነዚ ናይ ጽባሕ ግጥም እውን 2-1 ብዝኾነ ውጽኢት ንቸልሲ ክትረትዓ ግምት ተዋሂብዋ ኣሎ። ኣብዚ ቀዳመ ሰንበት እምበኣር መድረኽ ፕሪምየር ሊግ ዓዲ እንግሊዝ ድሮ ናብ ሻምፒዮንሺፕ ወሪዳ እትርከብ ኖርዊች ሲቲን በርንሌይን ዘካይድኦ ጸወታ ሎሚ ቀዳም ተሰሪዑ ዘሎ ግጥም ክኸውን እንከሎ፣ ጽባሕ ሰንበት ድማ ቦርንማውዝ ምስ ሳውዝሃምፕተን ከምኡውን ግጥም ቶተንሃምን ሌስተር ሲቲን ኣብ ሜዳ ቶተንሃም ክሰላሰል እዩ። መድረኽ ሴሪኣ ድማ ሎሚ ቬሮና ምስ ኣትላንታ፣ ካሊያሪ ምስ ሳሱሎ ከምኡውን ኤሲ ሚላን ምስ ቦሎኛ፣ ጽባሕ ሰንበት ድማ ፓርማ ምስ ሳምፕዶሪያ፣ ብሬሽያ ምስ ስፓል፣ ፊዮረንቲና ምስ ቶሪኖ፣ ጀኔዋ ምስ ሌቼ፣ ናፖሊ ኣንጻር ኡዲኔዜ ከምኡውን ሮማ ኣንጻር ኢንተር ሚላን ክጋጠማ እየን። ላሊጋ ስጳኛ ብወገኑ ጽባሕ ሰንበት ሪያል ቫላዶሊድ ምስ ሪያል ቤቲስ፣ ባርሴሎና ምስ ኣላቬስ፣ ኣትለቲኮ ማድሪድ ኣንጻር ሪያል ሶሴዳድ፣ ኤስፓኞል ኣንጻር ሰልታ ቪጎ፣ ግራናዳ ምስ ኣትለቲኮ ቢልባኦ፣ ሻምፒዮን ሪያል ማድሪድ ምስ ሌጋንስ፣ ጌታፈ ምስ ሌቫንተ፣ ኦሳሱና ምስ ሪያል ማሎርካ፣ ሴቪያ ኣንጻር ቫሌንሽያ ከምኡውን ቪያሪያል ኣንጻር ኤባር ዘካይድኦ 10 ጸወታታት ሰሪዑ ኣሎ። ባርከስ ዝኸበርኩም ሰማዕትና፣ ንሎሚ ዝበልናዮ መቓልሕ ስፖርት እዚ ክትከታተልዎ ዝጸናሕኩም እዩ ነይሩ። ምሳኹም ዝጸናሕና ደናይት ተስፋዝግን ሮቤል በረኸትና ምስ ተረፉ መደባትና ሓድገኩም። ሰሰናዩ።